على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። እቶም ኣብ ማለት ምስኦም ዘይሰማማዕ ካብኦም ፍልይ ዝበለ ሕብረተሰባት ዝነብሩ እሞ ኸዓ ማለት ብዙሕ ጽልዋ ኣብ ህይወቶም ኣብቲ ኣብ ደቆም ክህሉ ዘይፈትዉ ሰባት፣ ማለት ከምቲ ዝበልናዮ እንድሕር ደኣ ማለት ኣብ ሓደ ሕብረተሰብ ኣለኻ ኮንካ ካባኻ ኣዝዩ ዝፍለይ ናይ ኢንቴግሬሽን ሕቶታት ኣለካ። ኦኬ፣ ካብዚ ኸዓ ንሕና ብቐሊል ክንላቐቕ ወይ ከዓ እዚ ሕቶ እዚ ኩሉ ግዜ ክህሉ እዩ ምሳና። ብሕልፊ እተን ምዕቡላት ሃገራት ከምቲ ኣቐዲመ ዝበልክዎ ናቶም ስትራቴጂ ናቶም ድልየት ኣሎ ማለት ሲ ከም ዝተነጸለ ዓይነት ህዝቢ ከም ሕማቕ እዮም ዝርእይዎ። ሶ ሕጂ ናይ ምእታው ኣብ ሕብረተሰብ ኩሉ ግዜ ከም ሓደ ሕቶ ክህልዎ እዩ እዚ። ከምቲ ኣቐዲመ ዝበልክዎ ኸዓ እቲ ማለት ሓደ ካብቲ ክርከብ ዝኽእል ደቅና ካብቶም ማለት ናቶም ሕብረተሰብ ዘይቅበሉ እሞ ኸዓ ነቲ ዘለዎ ሃገር ወይ ከዓ ኣብቲ ዘለዎ ሕብረተሰብ እውን ማለት እቲ ካልቸር ናይቲ ሕብረተሰብ እውን ዘይቅበልዎ ተኮይኖም ኣብ መንጎ መንጎ ኣሎ ማለት እዩ። እዚ ኣብ መንጎ መንጎ ምህላው ከም ሕማቕ ማለት ከም ሓደገኛ እዩ ክረኣይ ዘለዎ። ምኽንያቱ እቲ መብዛሕትኡ ጸይቅታት እቲ ጌጋ መገዲ ምኻድ መብዛሕትኡ ግዜ ኣብዚኦም እዩ ዝርከብ። እቶም ሕማቕ ዝገብሩ ኸማን ከምዚ ማለት ሲ ናይ ብዙሕ ክራይም ዝገብሩ ወይ ከዓ ብሕልፊ ከምዚ ድራግ ዝሸጡ ገለ መለታት ኣብ ከምዚኦም ዓይነት ሰባት እዮም ዘድህቡ። ኦኬ፣ ለኣኑ ኣብዚ ንዕኦም ምስኦም ዝኸይድ ብብዝሒ ስለ ዝረኽቡ። ኦኬ፣ ሶ ንሕና ጠብዓን ኩሉ ግዜ ንደቅና ካብ ዝመረፅና ኣብዚ ሃገር እዚ ክንነብር ወይ ከዓ ኣብዚ ሕብረተሰብ እዚ ክንነብር ካብ ወሰንና ካብ መረፅና፣ ኣብዚ እቲ ናይ ኢንቴግሬሽን ሕቶ ሲ ንዓና የመልክተና እዩ ማለት እዩ። ካብኡ ክንሃድም ኣይንኽእልን ኢና። ኦኬ፣ ሶ ከምቲ ዝበልናዮ ናትና እምነትና ኣለና፣ ባህልና ኣለና፣ ቋንቋ ኣለና። ኦኬ፣ ሶ እዚ ኩሉ ሒዝና እቲ ዝበለፀ ነገር እቲ ዘድልየና ከዓ ካብቲ ሕብረተሰብ ንወስድ። እዚ ከምዚ ዓይነት ኣገባብ ሒዝና ክንቅፅል ወሳኒ እዩ። ኣብ ርእሲኡ ከዓ ጠብዓን ሓደ ካብቲ ንዓና ክንስሕቶ ዘይብልና እቲ ናይ መንነት ናይ ደቅና ወሳኒ እዩ። እዚ ናትና መንነት ናይ ደቅና መንነት ማለት መንነት ናይ ደቅና ክንሕዝ፣ ከነጽንዕ፣ ከነደልድል፣ እዚ ሓደ ካብቲ ከም ኣድማዕቲ ስድራ ቤት ቀንዲ ስራሕና እዩ ማለት እዩ። ሶ ንደቅና መንነት ኣለዎም ናቶም። ጠብዓን ሕጂ ኣብዚ ናይ መንነት ሕቶታት ብዙሕ ዘረባ ስለ ዘሎ ኣብኡ ማለት ጽቡቕ ኣረዳድኣ ክህልወና ወሳኒ እዩ ማለት እዩ። ሶ ቀዳማይ ነገር መንነት እንድሕር ንደቂ ማለት ሓደ ካብቲ ጽቡቕ ናይ መንነት እንታይ እዩ ክኸውን? ደቅና መገዲ ከይጋገዩ ማለት ከይጽየቑና ገለ ንዕኡ ማለት ንዕኡ ንምክልኻል ዝሕግዝ ረቋሒ እዩ ማለት እዩ። ብኸምኡ ከዓ ማለት ዓቢ ተገዳስነት ሂብና ጽቡቕ ኣረዳድኣ ክህልወና ኣለዎ ብዛዕባ ናይ መንነት ሕቶታት። ምኽንያቱ መብዛሕትኡ ከምዚ ሸራፍ ዓይነት ወይ ከዓ ዘይተማልአ ኣረኣእያ ስለ ዘሎ፣ ካብኡ ክንጥንቀቕ ኣለና ማለት እዩ። ንደቅና ዝሕግዞም ማለት ኣብ ዝኾነ ኣብ ህይወቶም ብሓፈሽኡ ያኒ፣ ወብሕልፊ ኸዓ ኣብቲ ንዓና ዘይመሳሰሉ ሕብረተሰባት ክንነብር ከለና ዝጠቕሞም ነገር ተልዩ ሙሉእ መንነት እዩ። ኦኬ፣ ሙሉእ መንነት ማለት ከዓ እቲ ማለት እቲ ጠበቓታት ናይ መንነት ዘማልእ ማለት እዩ። ያኒ ብዙሕ ደረጃታት ናይ መንነት ኣሎ። ኦኬ፣ እዚ ደረጃታት ናይ መንነት ብምሉኡ ኣትሒዝና ንደቅና ክንከይድ ከለና ኢና ሞር ኣድማዕቲ ንኸውን ማለት እዩ። ዝኾነ ወዲ ሰብ ከም ውልቀ ሰብ ያኒ ናቱ መንነት ኣለዎ። ኦኬ፣ ሶ ወላ ማለት ሰለስተ፣ ክልተ፣ ኣርባዕተ ውላድ ይሃልውኒ፣ ኩሉ ዋሕድ ምንሁም ያኒ ነናቶም ውልቃዊ መንነት ኣለዎም። ማለት እቲ ካብቲ ዝፈልየሉ ምልክታት ኮይኑ ማለት ሲ ከም ውልቃዊ መንነት ኢልና ንውሰዶ። እዚ ያኒ ንኹሉ ነናቱ ኣሎ። እዚ እውን ክንሕልዎ ኣለና። እዚ መሰረታዊ ናይ መንነት ሕቶ እዩ። ኦኬ፣ ያኒ ሓደ ውላድካ ካብቲ ሓደ ዝፈልዮ ነገራት ኣለዎ። ኦኬ፣ ሶ ኩሉ ግዜ ነናቶም መገዲ ክህልዎም እዩ፣ ነናቶም ናይ ምዕባለ እንታይ ሽሙ ማሲ ቅልጣፈ ክህልዎም እዩ፣ ነናቶም ጠባያት ክህልዎም እዩ። እዚ መንነታት እዩ ከማን። ግን እዚ ውልቃዊ መንነት ኢልና ኣለና። ብኸምኡ ኢና ከማን እቲ ማለት ደቅኻ ወይ ከዓ ምስ ካልኦት ምውድዳር ጠቓሚ ከም ዘይኮነ ማለት ኣብ ናይ ምንባይ ስራሓት ከምቲ ንፈልጦ። ንምንታይ እዩ? ምኽንያቱ ኩሉ ሰብ ናቱ ናይ ውልቃዊ መንነት ኣለዎ፣ ናቱ ውልቃዊ ያኒ ማለት ሲ ናቱ ኣለዎ ያኒ ፍልይ ዝበለ ነገራት። ኦኬ፣ እዚታት ማለት ሓደ ካብቲ መሰረታዊ ናይ መንነት ሕቶታት ኮይኑ፣ እዚ እውን ሓደ ካብቲ ክሕለው ዝግብኦ ነገር እዩ ማለት እዩ። ልዕሊኡ ከዓ ወዲ ወይ ጓል፣ እዚ ናይ ጾታ መንነት ከዓ ዝብል ሕቶ ኣሎ። ኦኬ፣ እዚ እውን ምሕላው ዘድልዮ ነገር እዩ። ማለት ክድልድል ዘለዎ ነገራት እዩ እዚታት እውን። ኦኬ፣ ሶ ሕጂ ውልቃዊ መንነት ኢልና ኣለና፣ ኣብ ልዕሊኡ ከዓ ናይ ጀንደር መንነት ማለት ናይ ጾታ መንነት፣ ልዕሊኡ ከዓ ካልእ ዓይነት መንነታት ኣሎ። ንኣብነት ናይ መበቆል መንነት ኣሎ። ኦኬ፣ ንሓደ ሰብ ብመበቆሊኡ ካብ ካልእ ህዝብታት ዝፈልዮ ነገራት ኣሎ። ኦኬ፣ ብኸምኡ ከዓ እንታይ ኢና ንብል? መንነት መፍለዪ ማለት መፍለጢ ትፍለጠሉ ነገር እዩ እምበር ናይ ምኹራዕ ጉዳይ ኣይኮነን። ማለት እንኾርዓሉ ነገር ኣይኮነን። ንሕና እውን ንደቅና እቲ መንነቶም ክንሕልወሎም ከለና፣ ክነደልድለሎም ከለና ብኡ ስለ ዝፍለጡ እዮም እምበር ማለት ክኾርዕሉ፣ ንኻልኦት ክካፍኡ፣ ንሕና ንበልፅ ካብ ካልኦት መበሊ ነገር ደይኮነስ፣ እንታይ ደኣ ኩሉ ሰብ ናቱ መንነት ኣለዎ። እንድሕር ብኡ ዝፍለጥ ኮይኑ እዩ ድሓሸ ያኒ። ኦኬ፣ ክትክሕድ የብልካን። ማለት እዚ መንነትካ እዩ፣ ምስ ከሓድካዮ ሕማቕ እዩ ዝምኽሓድ ማለት እዩ። ደቅና እውን ከምኡ ክመሃሩ ኣለዎም። መንነትካ ትፍለጠሉ ኢኻ፣ ኣይትኾርዓሉን ኢኻ፣ ግን ከዓ ኣይትኽሕዶን ኢኻ። በዚ መሰረት እዚ ኩሉ ግዜ ደቅና ናቶም ኣለዎም ማለት እዩ። ናቶም ማለት ካብ ካልእ ዝፈልዮም ነገራት ኣሎ። ናይ ግድን ኣይኮነን ክኾርዕሉ፣ እንታይ ደኣ ብኡ ክፍለጥሉ ግን ወሳኒ እዩ ያኒ። ኦኬ፣ ሶ ከምኡ ከዓ ናይ ሕብረተሰባዊ መንነት ዝበሃል ኣሎ። ማለት ንስኻ ሕጂ ኣብቲ ዘለኻዮ ኤርያ እሱ ክጸልወካ እንድዩ፣ ሓድሽ ዓይነት መፍለዪ ካብ ካልእ ህዝቢ ዝፈሊ ነገራት ክፈጥረልካ እዩ። ኦኬ፣ እዚ እውን ሓደ ካብቲ ናይ መንነታት ረቋሕትታት ማለት እዩ። ኦኬ፣ ክንግደሰሉ ከዓ ኣለና። ማለት እቲኦም ሕጂ ኣብ ስዊድን ዝዓብዩ ኣቆልዑት ዘለዉ ናቶም ናይ ሕብረተሰባዊ መንነት ኣለዎም። ፍልይ ዝበለ እዩ እሱ። ኦኬ፣ እዚ ከዓ ዘሎ ነገር እዩ። ማለት እንድሕር ደኣ ኣብ ሓደ ቦታ ትነብር ኣሎ ኮንካ ብኡ ክትፅለው ኢኻ። እዚ ዘይርሳዕ ማለት እዚ ክስሓት ዘይብሉ ወይ ክከሓድ ዘይብሉ ነገር እዩ እዚ። ኦኬ፣ ከምኡ ከዓ ኣብ ናይ ሃገራዊ መንነት ዝበሃል እውን ኣሎ ያኒ። ኦኬ፣ ከምኡ እውን ናይ ማለት ብዲን ከማን ናይ መንነት ሕቶ እዩ። ማለት ብዲንካ እውን ትፍለጥ ኢኻ። ሶ እዚ ኩሉ ተደማሚሩ ሓደ ሙሉእ መንነት ይህብ ማለት እዩ። እንድሕር ደኣ ንሕና ካብዚ መቓቒልና ገለ ኣሽሪፍና ገሊኡ ገዲፍና ገሊኡ ከነደልድል ኮይና እዚ እንታይ ሽሙ ሙሉእ ኣይክውንን እዩ ማለት እዩ። ኦኬ፣ እቲ ትጠቅም ሙሉእ ምስ ዝኸውን። ዳሕራይ እዚ ከዓ ማለት ብዲን እውን ማለት ከም ፅቡቕ ነገር እዩ ዝረኣይ፣ ከም ሕማቕ ኣይኮነን ያኒ። ኦኬ፣ ማለት እስኻ ማለት እቲ ኣስል ናትካ፣ እቲ ናትካ መሰረትካ መበቆል ኢኻ ክትክሕድ ከማን ፅቡቕ ኣይኮነን ያኒ፣ ከም ሕማቕ እዩ ክረኣይ። ሶ ዝኾነ ኮይኑ ግን ንሕና ኣብዚ እንታይ እዩ ዝግድሸና? ኣብ ሓደ ሕብረተሰብ ካብ ሃለና ካባና ፍልይ ዝበለ፣ ኦኬ፣ እሞ ከዓ ደቅና እንድሕር ብፅቡቕ ክንሕዝ ኮይና መንነቶም ከነደልድለሎም ወሳኒ እዩ። እዚ ሓደ ከም ፅቡቕ መሳርሒ እዩ፣ ጠቓሚ ዝኾነ መሳርሒ እዩ፣ ክንጥቀመሉ ከዓ ወሳኒ እዩ። ኦኬ፣ እዚ ከዓ ክንብል ከለና ወላ ከማን ኣብቲ ናይ ቋንቋ ሕቶታት ማለት ንሕና ሕጂ ኣብ እቲ ከም ኣናበይቲ፣ ከም ወለዲ ንደቅና በቲ ንኽእሎ ቋንቋ ኢና ክንዛረቦም ዘለና። ኦኬ፣ ጠብዓን ናይቲ ሕብረተሰብ ቋንቋ ክመጽእ እዩ፣ እሱ ግን ብኻልእ ኣገባብ ክረኽብዎ እዮም። ግን ንሕና ካብቲ ምስቲ ናይ መንነት ሕቶታት ቋንቋ ማለት ዓብዪ ረቋሒ እዩ፣ እዚ ዓብዪ ግደ ክፃወት ይኽእል እዩ። ወሳኒ ግን ኣብዚ እንታይ ኢና ንሕና ኩሉ ግዜ ከነድህበሉ ዘለና፣ ውላድና ፍልይ ዝበለ ከም ዝኾነ ክፈልጥን ክግንዘብን ማለት ያዕኒ ብኡ ከዓ ክፍለጥ ስለ ንደሊ። ዝኾነ ኮይኑ እዚ ናይ ኣብ ማለት ጽኑዕ መንነት ክህልዎም ደቅና ንዝብል ሕቶ እዚ ኣገዳሲ እዩ። ከም ኣድማዒ ስድራ ቤት ከዓ ዓቢ ስራሕ ክንሰርሓሉ ዘለና ጉዳይ ኮይኑ፣ ማለት ኣብቲ ናይ ደቅና ካብቲ ግጉይ መገድታት ክሕሉ ዝኽእል ብምዃኑ፣ ማለት ዓቢ ተገዳስነት ሂብና ኣብኡ ደቅና ጽቡቅ ጌርና ክንምልምል ወሳኒ እዩ እንዳበልኩ፣ ክሳብ ንራኸብ ሰላም ይራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.